ኢሳያስ ደጋፉ፣ ደገፍቲ ይኮኑ። ስኢልና ኢና ደገፍቲ ገለ ንብሎ እምበር ደጋፊ ብሉን ኢሳያስ። ኢሳያስ ዕድለኛ ስለ ዝኾነ ባራዩ ጥራይ እዮም ዝብሎ። ባርያ እዩ ዘለዎ ኢሳያስ። ብጣዕሚ እዩ ዕድለኛ። ዓድኹም የላን እንዳበሎም የጣቕዕሉ። ተደሚርኩም ሸይጠኩም እየ እንዳበሎም የጣቕዑ። ምዕባለ ድበሃል የለን እንዳበሎም የጣቕዑ። ስለ መሰሎም ክሓቱ ዘይክእሉ ባራዩ እምበሪ ደገፍቲ ኣይበሃሉ። ግን ኢሳያስ ምሩቕ ስለ ዝኾነ ወዲ 81 ዓመት ንወዲ 18 ዓመት እንዳጥፍአ ምጥቓዕ፣ ወዲ 18 ዓመት ብጥይት እንዳተረሸነ ምጥቓዕ፣ ኣብ ዘይምልከቶ ኲናት ከይድካ ወዲ 18 ዓመት ንእስነቱ እንዳተበልዐ ምጥቓዕ፣ ብዘይ ኩርምትኻ ሑጻ ምቑርጣም እዩ። መብዛሕትኦም እዞም ከምዚ ዝገብሩ ግን ደቆምን ደቂ ደቆምን ሓቒፎም ኣብ ስደት ንደቆምን ደቂ ደቆምን ኩሉ ዓይነት ትምህርቲ ኣምሂሮም ስፔሻል ነናይ ባዕላቶም ስራሓት ሒዞሞም እዮም። ብደቂ ዘኽታማትን ብደቂ ሓረስታይን ብደቂ ስዋኣትን እዮም ዝዋረዙ። ደቂ ስዋኣት።